ኣለዉ። ኪድ እስከ ንዓይ ኣይትመልስለይ ኢሎም ከዓ ጸፊዖም ዝኸዱ ወዳት ኣለዉ። እቶም ከምኡ ዝገብሩ ኣወዳት ጓል ክቐትሉ ይኽእሉ። ዝቐትሉ ካልኦት እዮም። ዝቐትሉ ኣብ ውሽጦም ብዙሕ ጓሂ ዓቕ። ሓያል ሰበይቲ እንድሕር ኮይና፣ ንሕና ኢሞሽናል ሓያላት እዮም፣ ንሶም ፊዚካል ሓያላት እዮም። ኢሞሽናል ንስኻትክን ጥዑም ክዛረብ ኣለክን፣ ትሕት በላ፣ ሰብኣይ፣ ሰብኡትክን ኣኽብራ። ጸልኣ መዓት እያ፣ ንዓኣ ዝጸሓፉለይ ብሎክ ገብረኩም እየ። ኣድራሻይ ክሰደልኪ ክእል እየ ኣሞረ ኤኒ ታይም። እግርኻ ሓፍ ድየበልኪ ግን ኣይዳውት ንዓይ ክትቀትለኒ። ስሑል ገጠም፣ ስሑል ገጠም፣ ስሑል ገጠም፣ ሓዘ፣ ሓዘቲ፣ ቀንደስ። እዛ ትሪእዋ ዘለኹም ጓል ኣንስተይቲ ግዳም ሓደር ኮይና ደቂሳ ነይራ። ኣብዚ ገዛ ኣይነበራን። ብዙሓት ደቂ ኣንስትዮ ርእየን ከም ዘይረኣያ ረጊጸናኣ ክሓልፋ እንከለዋ፣ ሓደ ወዲ ግን እንዳሓለፈ ርእይዋ እሞ ደንጊጹ። እስከ ንገዛይ ክማልኣ ኢሉ ገዝኡ ንእሽቶ ምዃና ዘኪሩ። ከምዛ ትሪእዋ ዘለኹም ደቂሳ ከላ ስእሊ ስኢሉ ኸኣ ናብ ኣዕሩኽቱ ሰዲዱ፣ "የዕሩኽተይ፣ ኣነ ከየማልኣ ገዛ ጸይብኒ፣ ነዛ ጓል ተሓባበርዋ" ኢልዎም። ንሶም ድማ ቅልጥፍ ኢሎም፣ "ጸገም የለን" ኢሎሞ። ወዲ ግን ሓሳቡ ቀይሩ፣ "ካብ ነብዞም ለዋሃት ኣዕሩኽተይ ዘሸግሮም ኣነ ዘይሽገር" ብምባል ንገዝኡ ወሲዱ የዕሪፍዋ። እዚ ዜና ብቋንቋ እንግሊሽ የንቢበዮ፣ ግን ናትና ናይ ኣወዳት ቅንዕና ገሪምኒ። ወላ ሓበሻ ከምዚ ዓይነት ስእሊ ሰይድካ ነዛ ጓል ትሕግዝዋ ዶ ተትብሎም ካብ ልቦም ሕራይ ምበሉ። እዚ ኸኣ እቲ ቅንዕና እዩ ዘርኢ። ቅንዕና ጽቡቕ እዩ። ሰናይ ምግባር ጽቡቕ እዩ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እወ፣ እወ። የቐንየለይ። ኣብ ኣፍ ደገ ሆስፒታል እንዲና ዘለና፣ ሓደ ዓርክና ሓሚሙ ሒዘ መጺአ። ደይበልዎ ዓይነት ሕማም የለን። መኻዚኖ ቀጠፍን ሽኮር ኣብ ዓዲ መረባዕ ክትሰርሕ ሲ ኣብ ከብድኻ ናይ ሕማም መረባዕ ክትሰርሕ ደለካ ዶ ቁጠብ እዩ? ዝተረፈካ እኮ እዩ ዝቁጠብ። ደይትበልዑ ዶም ብልዑ። ደይትድቅሱ። እምቧ። ሽኮር፣ ደም ብዝሒ፣ ሸረሪ፣ ጨጎራ፣ እንታይ፣ እንታይ? ኣስማቱ ኸዓ ክጥዕም። ኣነስ እባ ሓመድ እየ ዝገብሮ። ሰለስተ እንጀራ እንጽፈል። ሓመድ፣ ዓራት ቀርበለይ፣ ሌጥ። እንታይ ጭንቅልን? ሕማም። ምስ ኣዕረፍካዩ ኩሉ ነገር ድመጽእ። ዋ። ጥዕና ቆጥብ፣ ገንዘብ ኣይትቆጥብ። ገንዘብ ትቆጥብ ተኾንካ ሕማም ይመጸኪ፣ ነታ ሕማም ክተጥፍእ ከኣ እተን ገንዘብ ተጥፍእየን። ገንዘብ ዘይብልካ ተኾይኑ መለቃሕኻ እሞ ሽዑ ትገዝኣለይ። ዋ፣ ንዓኻ ክገዝኣልካስ ካባኻ ክልቃሕ? እዛ ምትብባዕ ስቕ ኢለ ዝደልያ ዘለኹ ሎሚ ቅነ። ደሓን፣ ሓንቲ ኬፍ ደለዋ ህያብ ከጀይበልከ። ዓካት ግን ልዕሊ 20 እዩ ወጺኡ። ክንደይ ከሎ ምሽ ቀዳማይ ወጺኡ? ይኣኽሎ። በቃ። ናብራ እንዳገፍሐካ ከይድ ከሎ ትምህርቲ ንሓመካ ኢኻ ትኸይድ ኢሎምና። ኢሎሞ ኣይትስማዕ። ኢሎሞ ካብ ኢሎሞ ኣይሓልፍን እዩ። ንስኻ ብኸመይ ተማሂርካ ኣብ ላዕሊ ደረጃ በጽሕ ኢልካ ጥራሕ ሕሰብ። ንላዕሊ ከይድ ይብል ድማ ባባ ኣብ ታሕቲ ኮይኑ ዝጸቕጠኒ ዘሎ። እንታይ? ከም ንዓካ ንስኻ ደፊኻ ደፋፊኻ ካብ ቀዳማይ ን20 ዘውጽኻ። ኣታ ዕያል። ሓንሳብ ክፍት ኢለ ናይ ውሽጢ ከይወጽኹ ይቀስኒ። ዋ። ንምዃኑ ዕያል ድዩ እዚ? ክላ። ሰለፍ እዩ ሓቀይ? እወ ሰለፍ። ድሕሪ ሕጂ ከምዚኣ ካልኣይ ግዜ ከይትደግማ ሕራይ? ኣይደግማን እየ። ኣነ እኮ ደሓን እየ ነይረ። ኣብዚኣ ዘላ ብዕልግቲ ከምዚኣ ነውራም ርእየ ኣይፈልጥን እየ። እምበር እዚኣ እዛ የማነይቲ ከምዚታ የብለይን፣ የብለይን። ነውራም፣ ነውራም ዝኾነት ኢድ እኮ እያ ደላትኒ። ጆግ ገለ እፈልጥ ኢልካኒ ነይርካ። ኣሃ፣ ካብቲ ዕላል ዶ ዕሎ ዝበልኩኺ። እወ፣ ገሊኡ ከንብቡ እየ። ከምዞም ዝወስዱ ኸዓ ካብ ገለ መለ ይወስድ እየ። ሕጂ ሓንቲ እንታይ ክዕለኪ፣ ኣብ መንጎ ቬትናምን ኣሜሪካን ዝነበረ ኲናት፣ ቬትናማውያንሲ ጽቡቕ ድፋዕ ሒዞም ነይሮም። ሕጂ እቶም ኣሜሪካ ክመጹ ምስ ረኣይዎም ክትኩሱሎም ደልዮም። እቲ ሓላፊ እንታይ ኢልዎ? ከይትትኩስ፣ ኣብ ወተሃደራዊ ግበር ኣይትግበር እያ። ሕጂ ኣሜሪካውያን ነቶም ቬትናም ቀሪቦሞም። ሽዑ እቲ ቬትናም ሬድዮ ርክብ ኣውፅእ ኣቢሉ፣ "ሃሎ፣ ከምዚ ኢሎም ቀሪቦምና ኣለዉ" ኢልዎ ነቲ ሓላፊኦም። "ከይትትኩስ" ኢልዎ። እቲኦም ከዓ ቀርብዎም እዮም ዘለዉ። ሽዑ እቲ ሓላፊ ፅንሕ ኢሉ ከዓ ኣብለኪ ሬድዮ፣ "ኣበይ በፂሖም?" "ስምዓኒ፣ ቀርቡና እዮም ዘለዉ። ከይትትኩስ።" ወ ሽዑ መመሊሶም ይቐርቡ። ወዲ ሸቐልቀል ኢሉ እቲ ናይ ቬትናም ወታደር። እቲ ሓላፊ ከዓ እንደገና ሬድዮ ገይሩሉ። "ሃሎ" ኢሎ። "ሃሎ፣ ስምዓኒ፣ ሕጂ እሞ ከዓ ወቶፉና እዮም ዘለዉ" ኢሎ። "ከይትትኩስ።" ፅንሕ ኢሉ ከዓ ሬድዮ ገብር። "ሃሎ፣ ኣበይ በፂሖም?" ምብላልስ፣ "ሕጂ ዳ ፅናሕ ከራኽበካ።" ተወቲፎሞ። ኣራኺቦም፣ ተወቲፎሞም። ተሓንሽሽክለይ፣ ከመይ? ከመይ ዝዓላለ? ፍቕራዊ ህይወት እንኮለኽን ተፋሪኽን ዝኾነ ነገር ተሓቲትክን ሕራይ ክትብሎ የብልክን ብፍጹም ተኣምር። ባባ፣ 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 መምህር መን ደኣ ይብሉ ክስኽኸ? መምህር ለተብርሃን፣ መምህር ኣልጋነሽ? ባይ። ኣነ በጃኺ፣ ዋ፣ እታ ሜሪ ድኸ መን ይኽኸ? እንታይ ሕጂ ገለ መለ ትምህርቲ ድኽ ገለ ሓሲብክያ ሕጂ እዚኣ? ኩሉ መሃራይ እምበር ተቐይሩ እያ። ቀጻሊ ክንሰምዕ ገለ መለ። እንታይ ሕጂ፣ ኣብ ፍቕሪ ተሃሊኹም፣ ብዝኾነ ነገር ተሓይትኪ ሕራይ ከይትብልዮ። ከም ጨው ሕራሪ፣ ስለ ዘፍቀራ እኮ ሓይተያ። እታ ሳዕሳዒት ክገለ ንግበር። እንታይ ኣለኪ ኢኺ፣ ብዛዕባ ናይ ፍቑራት ገለ ዝተምህሮ ገለ ክትበኒ? ባዕልና ኣለና፣ ነጃው፣ ጠንቤቢ፣ ሽኮሪ፣ ዓለመይ ገለ እናበልና ባዕልና ኣለና እቲ ጉዳይና። እንታይ ይምልከተኪ? ጣውላ። ታሕታይ፣ መዓኮር ደርሆ። ሰሚራ ሓፍተይ፣ ከመይ ውዒልኪ? ባዕልኻ ትፈልጥ። ሕጂ ኣበይ ኢኻ ውዒልካ? ኣኺልካ ኩሉ ግዜ ዶዶንጊኻ፣ ዶዶንጊኻ ጥራይ ክትመጸኒ ክትነብር? ሶሪ፣ ሶሪ፣ ሰሚራ ሓፍተይ። ጽባሕ እኮ ክሓሰኪ ኣኸይፍ ከብለኪ ጽባሕ። ኣንታ ኺድ ባዕልኻ ትፈልጥ። ዘጥፋእካለይ ግዜ ብምንታይ ኢኻ ትክሕሰኒ? ግዜ ይምለስ ድዩ? ውይ፣ ንስኻስ ቀልጢፍካ ደኣ ተትኸደለይ እምበር። ዋ፣ ናበይ ክኸደልኪ? ሳዋኻ፣ ሳዋኻ ትኸደለይ ወደይ። እውይ፣ ደሓን። ከይትናፍቕኒ ደኣ። ንግሆ ንግሆ ደብዳቤ እንዳጸሓፍኪ፣ ቴሌፎን እናደወልኪ፣ ዳኒ ሓወይ ናፊቐካ ዶ፣ ገለ ዶ ገለ እናበልኪ ደኣ ከይትርብሽኒ። ንዓኻ ፈጺመ እንደ ዘይናፍቐካ፣ ብምድንጓይ ትኽኽ ኣቢልካንስ ክናፍቐካ ከኣ ተራእየካ። ንዓኻ ይዝክረካን እየ ከማን ሓራይ። እውይ፣ ደሓን። ዋላ ንስኺ ትናፍቕና፣ ካልኦት ዝናፍቓና ኣለዋ። ወይ ኣነ ዝቆልዓ ሰዲዱ። ኣታ መን ካልኦት እየን? ይህ ኣዋልድ ክትክችች ገለ ጀሚርካ ዲኻ? ዋ። እንታይ እሞ ምኽቻች ብኣይ ተጀሚሩ ድዩ? እንታይ ከም ዝመርድ ዝነበርኩ ክርኢ ትስንብዲ? ኣንታ ንስኻ እኮ ጌና ቆልዓ ኢኻ ዘለኻ፣ ተማሃራይ 11 ክፍሊ። ኣይኮነን ዶ ጓል ክትሕዝሲ፣ ብዛዕባ ጓል ከማን ፈጺምካ ኢኻ ክትሓስብ ዘይግባኣካ ነይሩ፣ ሕራይ? ክሓተኪ እንዶ። እንታይ ኢኺ ብሃይስኩል ዝሓለፍኪ ደይ ትመስሊ? ሕራይ ብኸመይ ከምኡ ኢልካ? ምሳይ ክትናገር ደስ እዩ ዝብለካ ምሽ? ዋ፣ ሓደ መዓልቲ መምህር ክቐድሕ ረኺብኒ ሰጒግኒ። ከምኡ የለን ብዘለፋን ገለን ኣዋሪድክኒ። ቀዳሐይ፣ እንታይ ደኣ መቐዲሕካስ እንታይ ደኣ ክሕጎሰልካ ተጸቢኻ ነርካ? ወይ ክዳን ክገዝኣልካ ወይ ካልእ ሰዓት ገለ? እንታይ ትጸቢኻ? ክላእ፣ ክራን ደኣ ተሓጒስኪ ዋላ መዓስ ዓዲግክልና ትፈልጢ? ዋ፣ ሰሚራ ሓፍተይ እኮ ክትጠምዪ መዓት ኢኺ። እዚኣ ናይ ሻሂ ኸ መሐንሺ ኸ ኢልኪ ከማን ሂብክኒ ደይ ትፈልጢ? ውይ፣ ኣነ ከማኻ ጠላም ሰብ ርእየ እንደ ዘይፈልጥ። እዛ ሒዝካያ ዘለኻ ሞባይል መን ኣዴኻ ድዩ ገዚእልካ? ኣነ ደይኮንኩ ገዚእልካ። ኣሃ፣ እዚኣ ደኣ ገዚእክለይ። እንታይ እሞ ካርድ ከማን ኣእቲኽልና ደይ ትፈልጢ? ውይ፣ ንስኻ ብነብስኻ ምስጋና እንዲኻ ዘይትፈቱ። ሞባይለይ መን ድዩ ብትራንስፈር ወዲእዋ ዘሎ? ምሸት ምሸት ምስ መን ዲኻ ቴክስት ክትጸሓሓፍ ትሓድር ዘለኻ? ናይ ብሓቂ እኮ። ፈጺምኪ እኮ ኢኺ ብሃይስኩል ዝሓለፍኪ ደይ ትመስሊ። ሓደ ግዜ ኸኣ ትምህርቲ ተሰጒጉ ከምኡ የለን ኣገርጊርኪ። ኣንታ ኣይትሓፍርን? መንደቕ ቤት ትምህርቲ ዘሊልካ እንዳኸድካ ደኣ እንታይ ደኣ የዋርደካ ዋ። ስቕ ክብለካ ተጸቢኻ? ዋይ፣ ንስኺ ሕጅስ ተምሃሪት ሃይስኩል ከለኽስ ኣየፍቀርክን ማለት ድዩ? ፍቕሪ እያ በለ። እወ ኣየፍቀርኩን። ውጽኢት ናቱ ኸኣ ትርእዮ ኣለኻ ብዲግሪ ተመሪቐ። ካብ ክላስ ገለ ቀጺዕኺ ትፈልጠኒ ኢኺ? እሞ እንተ ኾይነ ቀጽዕ። ከማኻ ዕዋላ ተምሃራይ ዲኻ ትሓስበኒ? ኪድ ከኣ ሕተተለይ ንኹላቶም መምሃራነይ ንዓይ ደይ ዝክር መምህር ወላ ሓደ እዩ ዘየለ። ናይ ብሓቂ። ኣነ ኸኣ ዕዋላ ድየ? ዕዋላ ተበለኻኸ። ኣነ እኮ ናትካ ዝገርመኒ ኣይትዕረ እንዲኻ። ኩሉ ግዜ ደደንጒኻ ደደንጒኻ ጥራይ ትመጽእ። ትፈልጥ ኢኻ ምሽ? ኣነ ስራሕ መንግስቲ ከም ዝኣቱ ካብ ዝወጽእ። ሶሪ፣ ሶሪ፣ ሰሙ ሓፍተይ። ደይ ክፋነው እየ ደንጒየኪ ደለኹ። ንመን ክትፋነዋ ኣታ? ዋ። ንሄርሜላ። መን ሄርሜላ እዚኣ? ሄርሜላ ደኣ እሞ ኣፍቃሪተይ። ዋ። ናይ ብልብኻ ዲኻ ዳናይ ሓወይ? ንስኻስ ኣፍቃሪት ሒዝካ? እንታይ ጸገም ኣለዎ ድዩ? ጸገም ደኣ መሊኡ። ዋታ ንስኻ እኮ ቆልዓ ኢኻ። ንስኻ ከማኻ ኢለቨንስ ድያ? ኣይኮነትን፣ ዋ። ንሳስ ቴንዝ እያ። ገደደ። ዋ። ቴንዝ ደኣ እንታይ ፍቕሪ ወዲ ፍቕሪ ፍሊጥዋ? ወረ ናይ ንስከላ ኢና ጀሚርና። ወይ ጉድ፣ በል ካልእ ከይወሰኽካ ከይደ ኣለኹ። ኣይትሕመቕ፣ ዱካንካ ርኣ ሕራይ፣ ጽቡቕ ጌርካ ሓሉ። ባ፣ ሰሚራ ስታይ ጓለይ። እንታይ ኢኺ ነዛ ጓለይ ተካብድያ ዘለኺ? እንተኾይነ ዘየካብድ። እዋይ፣ ምሽ ቆልዓ ከለኹ ኣነ ሃይስኩል እንዳተምሃርኩ ደኣ ሓደ ኣሮን ዝበሃል ኩሉ ግዜ የጽውዓኪ ነይሩ። ንማማ ከማን ሓንሳብ ዳ መሓዛይ ኣምሲ፣ ሓንሳብ ገለገለ እናበልኪ ተመኽንይላ ነይርኪ። ከመይ ጌርካ ደኣ ዘኪርካዮ? እዋ፣ እዝክሮ። ሓደ መዓልቲ ከማን እናሰዓመኪ ተሓቢአ ርእየኩም ነይረ። ገለደ በልካ ላኻ ይወፀካ ከለኻ ክኸይድ። ቻው፣ ቻው፣ ንዕባ፣ ቻው። ንዕባ ሓቂ ምስ መፀት። በስመ ኣብ ኢልካ ተባሪካ ብላዕ። እመይ፣ በስመ ኣብ በልኒ። በስመ ኣብ እኮ ይበልኩም። እሱ እኮ ንደሊ ፀገም። እንታይ? ፀገም ደሎ። ብመግቢ ኣይሓልፈለይ። ብጓል ብሰበይቲ ክምርዖ ኣይሓልፈለይ። ትፈልጢ ዲኺ እመይ፣ ኣነ ውሽጢ ልበይ ነገርኩኺ እምበር፣ ብውሽጢ ልበይ ነገርኩኺ እምበር፣ ከይትሓርቂ ኢለ እምበር፣ እንተ ደኣ እስኪ ሓተኒ ሓንቲ ቆልዓ። ክትምርዖ እንዳ ሃገር ኢላትኒ። ኣዴኻ ስኒ እንታይ ክትገድፈልኪ እያ? ከም ጥሬት ትበሃል? ጥሬት ስኒ እንታይ ክትገድፈልኪ እያ? ውርሻ? ውርሻ፣ እው፣ እንታይ ውርሻ እስኪ ክትገድፈልኪ እያ? እስከ እንታይ ትገድፍለይ እስከ ንዓይ? ዋ። እንታይ ዋ? እንታይ ትገድፍለይ ንዓይ? ሳሚ ወደይ፣ ናይ ዓሸሽ ዘረባ ኣይትዛረብ ዝወደይ። ውርሻ ደኣ እሞ ኣነ እንተ ቤተ ደኣ ኣነ ዓራት፣ አ? መጎጎ እገድፈልካ። ካብ ዝበልጽ እንታይ ኣሎ? እቲ ዓራት ማማ፣ ፈትክረ? ምስ ሰበይትኻ ኮንካ ትሕጸነሉ፣ ምስ ተመርዓኻ ትሕጸነሉ። እቲ መጎጎ ከኣ ንጣይታኹም እንዳሰንከትኩም ከኣ ትበልዕሉ። ና። ካብዚ ጽቡቕስ እንታይ ኣሎ? ና፣ ብሓቂ ክሪኦ ዓራት ትገድፍለኒ ጥርሻ? ኢዳ፣ እዚ ማለት ይገዝኦ። ዋ፣ እቲ ንዓራት ዝሓሰብካዮ ኸ ንኻልእ ትገዝኦ? ኣይ፣ እዛ ማይ ስራና፣ ማማ፣ ብቻኺ። ክሓፍር ኣይደልን ኣብ ቅድሚ ሰበይቲ ሃብታም ክመስል ኣለኒ። ኩሉ ግዜ ሰብ ሃብታም ክመስል ኣለዎ። ዋ፣ ደይብልካ ሃብቲ እሞ ኣሜሪካ ትፍትም። እሞ ዓራት ትበኒ ኣይደልን ኣዴ ክነግራ ሕጂ? ኣዴስ ምርጭ ደሓን እንታይ ትምርጦ። ኢኻ ትነግራ? ኣነ ከም ዝነግረካ ደኣ እየ ዝነግረካ ዘለኹ እምበር፣ ንዓ ደኣ እሞ እንታይ ትነግር ኣለካ? ኣነ ግን ዓራት ክህበካ እየ። እዚ ዓራተይ ረኣያ፣ እዚ እኳ ሞላ ዓራት እዩ፣ ሳክት ዓራት ኣይኮነን። እዚ ዋ። ሞላ ዓራት እዩ። እዚ ዓራት እዚ እንተ ደኣ ገዲፈልካ ንዓኻሲ ክትሕጸን ከለኻ ብጽቡቕ ትሕጸኑ። ብዓራት እሞ መጎጎን? መጎጎ ኸኣ ተደሊኻ ካብኡ በለ። እታ ጀበና ኸኣ እንተ ገዲፈልካ ተደሊኻ ምስ ሰበይትኹም ኮንኩም ቡንካ እንዳሰተኻ ሕምባሻኻ ዲኺ ጣይታኻ። ኣታ፣ ኣታ፣ ኣቲ ዶፎቕ ኢልካ ካብ ኮፍ ትብልስ ማይ ተምጻእክለይ እንታይ ትስእን? ማይ ኣምጽለይ ስተ። 10 ግዜ ከም ዕንቁረብ ማይ ከምጽእ ሰብ ዲኹም ዕንቁረብ እኳ ጠፊእኒ። ቁረብ? ቁረብ? እምበኣር መሓዛኺ ጸዊዕክለይ። እንታይ? መን ኢኻ መሓዛይ? እቲ ዘረባ ገዲፍክን ዕምጽለይ ኣቲ። ኣይምጽእ። ዋጋ ይሓስበክን እየ ኣነ ናይዝጊ ኣነ ንዓኺ። መን ከ ዋጋ ሓሲቡኩም እዩ ንዓኹም? ዋጋ ይሓስበክን እየ ንዓኺ። ፑ! ኦሽ። ተደሚርኪ። ታዕሪፋ፣ ታዕሪፋ ይሓስበክን እየ ኣነ ንዓኺ። ኣነ እውን ኣይሓስበኩምን እየ። ግዳ ጽወይ። ኣታ መን ደኣ ማይ ከምጽኦ ኢታ? እዋይ ሰብ ኢለ ቅንፊ ዘእትየላ ገዛ። ብቬሎ ዶ ወደይ ኮብኪብካ ዕንቅርቢት ተወቲ ኢኻ። ታ፣ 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 ታ። ኣቲ፣ እንታይ ትገብሪ ኣለኺ? ሙዚቃ ሰምዕ፣ ሙዚቃ ሰምዕ። መን ወሎ እያ ኢልኪ? ባዕለይ። ኣነ ከ ክጸምም? ክጸምም? መን ጸመም ኢሉኩም? እ? መን ጸመም ኢሉኩም? ክዋረድ? ክዋረድ? ግስ። ኣልግሶ ግደፉና ክሰምዕ ኢና። ክጨልግመኪ። ዋ፣ ኣረ ዋዕልዋ። ኣልግሶ፣ ኣልግሶ ኣይትሓዙኒ፣ ኣይትሓዙኒ። ግስ። ኣይከይድን። ወይለ፣ ኺዱ ንዓይ ከምኡ ትብሉኒ ኢኹም? ምን? ደሓን ክንረአ እንዲና። ክንረአ ኢና። ኦሽ። ኡፍ፣ ኪድ እስኪ። ኣየ ተጓየ። ዱላ ኮይኑ ቁርሲ፣ ምድርባይ ኮይኑ ምሳሕ። እሽሩሩሩሩሩ፣ ኣሽሩሩሩሩሩ። ኣንታ ረሲዓቶ፣ ኣብ ቅድሚ ቀሺ ተኽለ ዝተባህለ። ኣታ ዘንጊዓቶ፣ ዘንጊዓቶ፣ ኣብ ቅድሚ ቀሺ ተኽለ ዝተባህለ። ሓንኪሱ ኢለ ከይጠልሞ ከመይ ኢለ፣ ዓዊሩ ኢለ ከይጠልሞ ከመይ ኢለ፣ ይኣልዮ እምበር ይሕብሕቦ ባዕለይ፣ ከም ዘይበለት ኣትየ ናብ ህጉም፣ ናብ ህጉም። ድርግም ኢላ ጸገም፣ እልኽ ኢላ ወታ። ሕጽኖት ወዲእና ወርሒ ከይኣኸለ፣ ብያቲ ምድርባይ ድሮ ተጀመረ። ክጭምት እቲ ወይናየ፣ ክስልበጥ እቲ ወይናየ፣ ዋይ ዓንዲ ረቦ እቲ ገዛየ፣ ኣስቢሐያ እታ ቃንዛየ። ወይ፣ ኣቱም፣ ተሰስ ክተሰስ፣ ድቃስ ክትንኣስ፣ ኣኺልኩም ክትብሉ ክትነብሩ። መንፈስ ቅዱስ። ኣንቲ፣ ዘይሎሚ መዓስ ደቂሰን ትዕብዲ? ኩሉ ግዜ ምስ ደቀስኩ። ኩሉ ግዜ? ኩሉ ግዜ። ጸጊብክን በዓል ከዓ እንዳቢኽኒ። በዚ ቤቢ ሻወር ነይርኒ። ሻወር ዲኺ ትብልኒ? ቤቢ ሻወር ፍታወይ። ምሻሎ እዚ ክሓርሳ ምስ ቀረባ ዝገብሮ። እዋ፣ እንታይ ደኣ ካብ ደይመረቑለይ ደይ ትብልኒ? ጥንሶይ ረኣዩለይ? ካብ ደይመረቑለይ? እንታይ ደኣ ክብሎ? ቆልዓ ከይረኣኻ ዝግበር ውራይ ደኣኒ ካብ ደይመረቑለይ እምበሪ እንታይ ደኣ ክንብል? ዋእ፣ ወጃባት ዶ ኾንክን ወለዶ? እውይ፣ ክትከፍእ እዛ ጸርፊ። ኣነሲ ጥራይ ደኣ እዚ ጥንሲ ብሰላም ይምጽኣኒ እምበሪ፣ እዚ ቤቢ ሻወር ዶ ገለ ዶ ኣይፈቱን እየ። ዋይ፣ ፈጣሪ ዘይፈትዎ ስራሕ። እዋ፣ ናይ ብሓቂ ዲኺ ክጠንስ ይኽእል እየ ኢልኪ ትሓስቢ ዘለኺ ፍታው? ኢሂ፣ ከብዲ ይብለይ እንዴ? ኦ፣ ከምኡ ማለት ኣይኮነን። በዚ ኣዘራርባ ክሳብ ከብደይ ተቕመጢ ኢኺ ትመስሊ። ኦ፣ ኣነስ ምስቲ ዕድሜኺ ኢለ እየ። እንቋዕ በዓል ንስኽሲ ውላድ ትህባን ትኸልኣን ኣይኮንክን። ሓሳዳት። ዎ። ኣቲ ፍታወይ፣ ደሓን ይፍጠረልኪ። ኣነ ኸኣ ብልግነት ሕዛ። ኣይ፣ ዕድል ኣይገበርክን። ዝምድና የብልኩምን? ልዕሊ ኣቦይ እንታይ ይኸውን ደሊኻ? እሞ እንታይ ኮይኑ ደኣ እቲ ኣቦይ ደኣ እሞ ደኣ ወደይ ደኣ እሞ ደኣ? ንኣብነት ካብ ጽባሕ ሰንበት ሰሙን ናይ ሓፍተይ በርስደይ ኣሎ፣ ንኽትኣምን ማለት እዩ። ኣብኡ ምጻእ፣ ንዓ እውን ጊፍት ክህባ እዩ፣ ፍሉጥ እዩ። ኣይመጽእን። ኣይመጽእን። ዋይ? እንታይ? ብድሕሬና ማትሪክስ ዝሃበኩም፣ ኣብ ቅድሜና ኸ እንታይ ክህበኩም? ጀት? ሄሊኮፕተር? ሰብ ኣልቦ ነፋሪት? ዋ፣ ደይትምሕሩና ኢኹም። ዋይ ተሓርቕ። ኣቦኻ በርስደይካ ማትሪክስ ኣይህበካን ድዩ? ስምኦን ኣገባብ። ሳይመን። ስምኦን እየ ድብለካ። ማትሪክስ ኣይህበካን ድዩ? ኣቦይ ኣብ በርዝደይ ምሽ ማትሪክስ ትዊክስ ቸኮሌት ከማን ኣይሂበንን እዩ። ኪድ ወይ በልካ ክጸንሕ እየ። ስምኦን ኪድ። ሳይመን። ስምኦን እየ ድብለካ ኪድ። ኦኬ፣ ወልዊልካ ጥራይ ጽናሕ። ጥምዙሕ። ፈቲና ደሞ ተጠምዚሕና ኢና። ንኣፍቀርቲ ፊልም ክልተ ናይ ኢትዮጵያ ፊልምታት ኣብዚ ሕጂ ግዜ ተፈትየን ዘለዋ ክጋብዘኩም። ኣነ ናይ ፍቕሪ ፊልም ስለ ዝፈቱ በታ ናይ ፍቕሪ ክንጅምር። እዛ ትሪእዋ ዘለኹም ትዝታ ትብል። እቲ ዛንታ ናይ ክልቲኦም ኣብ ውትህድርና ከለዉ ዘጋጥሞም ኮይኑ፣ ካብ ውትህድርና ናብ ከተማ ምስ ተመለሱ ዘጋጥም ብጣዕሚ ሰሓቢት ተንካፊት ፊልም ኮይና፣ ኣብ ውሽጢ ክልተ ሰሙን ልዕሊ 2 ሚልዮን ሰብ ኣብ ዩቱብ ጥራይ ርእይዋ ዘሎ ኮይኑ፣ ኣብ ሲነማታት እውን ብብዝሒ ተራእያ እያ። ካልእ ዝመሰጠኒ ብቕዓት ናይዞም ክልተ ተዋሰእቲ፣ ብጣዕሚ ንፉዓት ተዋሰእቲ፣ እቲ ካሜራ፣ ኤዲተር፣ ብሓፈሻ እቲ ፊልም ክትሪኦ እንከለኻ ደረጃ ፊልምታት ኢትዮጵያ ኣብ ዝለዓለ ደረጃ በጺሑ ከም ዘሎ እዩ ዘርእየካ። ስለዚ ትዝታ ምሉእ ፊልም ብምባል ርእይዋ እዞም ኣሕዋተይ። ካልኣይቲ ፊልም እዚኣ 6 ሰዓት ከሌሊቱ ትብል ዘላ ፊልም ኣብ ውሽጢ ሰለስተ መዓልቲ ልዕሊ 1 ሚልዮን ሰባት ሪኦማ ዘለዉ፣ ብጣዕሚ ተፍርሕ፣ ተፍርሕ፣ ተፍርሕ ብምባል ብዙሕ ሰብ ፈሪሑ፣ ብፍርሒ ዝረኣያ፣ በጃኹም በይንኹም ኣይትረኣይዋ እንዳበለ ዝሪኣ፣ እናበለ ዝሕብር ዘሎ ኮይኑ፣ እዞም መንእሰያት ናብ ሓደ ቦታ ክዛወሩ ምስ ከዱ ቫኬሽን ዘጋጥሞም ነገር ኮይኑ፣ ብፍላይ እዚ ኣምልኾ ናይ ሸይጣን ስእልካ ድሑር እምነት ዝነበረ፣ ካብ ቀደም ምስኡ ምትሕሓዝ ዘለዎ ሸይጣን መጥረሽታ ድማ ከመይ ገይሩ ይጻወተልካ ገለታት ትገልጽ እያ። መሃሪት እያ፣ ግን ብጣዕሚ ተፍርሕ ፊልም እያ። ከምዚ ዘፍርሕ ፊልምታት ኬፍ ዝበኩም ርእይዋ ኢኹም፣ እዞም ኣሕዋተይን እዘን ኣሕዋተይን። ነዘን ፊልም ዝረኣኹምን እንተለኹም ናትኩም ርእይቶ ሃቡ ኢኹም። ነዚ ቪድዮ ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። ኣለዉ። ኪድ እስከ ንዓይ ኣይትመልስለይ ኢሎም ከዓ ጸፊዖም ዝኸዱ ወዳት ኣለዉ። እቶም ከምኡ ዝገብሩ ኣወዳት ጓል ክቐትሉ ይክእሉ እዮም። ዝቐትሉ ካልኦት እዮም። ዝቐትሉ ኣብ ውሽጦም ብዙሕ ጓሂ ዓቑሮም ዝጸንሑ፣ ብቕድሚኡ ንጓል ተንኪፎም ዘይፈልጡ፣ ንሶምን ስርሖምን ገዝኦምን ገለመለ ዝኸዱ፣ ቁጥዓ ሰብኣይ፣ ላይክ፣ እንታይ ዝበሃል? ቁጥዓ ሰብኣይሲ ኣምላኽ ኣይቀይም እዩ ዝበሃል፣ ዋላ ብሕጊ ኣምላኽ ማለት። ሕጂ ኣምላኽ ከተቐይም እንተኾንካስ ማዕረ ምቕታል ከም ዘብጽሕ ናይ ኣምላኽ ቁጥዐሲ ብሕጊ ኣምላኽ ተነጊሩ ኣሎ። ንሳ ክትብል ዝግብኣ እንድሕር ዘይተሰማማዕክን፣ ስነ ስርዓት ጌርክን፣ ኮፍ ኢልክን ተዛረባ፣ ኣነ ይደልየካን ይበላ፣ ገለመለ። እዚአን ከይትወልዳ፣ መድሃኒት ውሰዳ፣ ከምዚ ግበራ፣ ገለ ክብለን ውዕላ። ከመይ ጌርካ ሓደ ሓስዋ ፌክ ኩና ክሳብ ዝጥዕመክን እየን ዝብሎም። ንሰንስ ሕራይ ፌክ ክኾና እየን ክሳብ ዝጥዕሞም። ንሶም ናይ ብሓቂ እንተኾይኖም ከ እንታይ ይግበሩ እዞም ሰባት እዚኦም? ክተሓዘሎም ዲኹም ክገብሩ ከለዉ ሕጂ? ሓያል ሰበይቲ እንድሕር ኮይና፣ ንሕና ኢሞሽናል ሓያላት እዮም፣ ንሶም ፊዚካል ሓያላት እዮም። ኢሞሽናል ንስኻትክን ጥዑም ክዛረብ ኣለክን፣ ትሕት በላ፣ ሰብኡት ክነኽብራ። ኣነ ከምኡ እየ ዝብል። ሰብኡት ክነኽብሮም፣ ንስኻትኩም ከዓ ሮማንቲክ ኩኑ፣ ቴክ ኬር ግበርወን፣ ገለ መለ። ካልእ ካብኡ ወፃኢ ንስኺ ከምዚ ክትኮን ኣለኪ፣ ንስኻ ከምዚ ክትኮን ኣለካ፣ ገለ ኣይብልን እየ ኣነ፣ ቢኮዝ ኣይምልከተንን እዩ። ንዓይ ሰብኣየይን ንዓኹምን ሰብኣይኩምን በበይኑ እዩ። ያ፣ እዚ ፌሚኒዝም ዝበሃል ነዚ ሰብኣይን ሰብኣይ ምምርዓው ዘምፀ ባይዘወይ ንሱ እዩ ክነግረኩም። እዚ ፌሚኒዝም ገለ ዝበሃል ኣብዛ ኣሜሪካ ናብ ሰብኣይ ምስ ተቐየራ ንሳተን ቦድካ ሒዘን ማዕረ ሰብኣይ ክስርዓ ምስ ጀመራ፣ ዋ፣ እንታይ ገደሸና ደኣ እሞ ካብዚኣ ነዚኣ ንምርዓ ደኣ እሞኒ ሰብኣይ ዘይንምርዓ ኢሎም ገይን ገለን ዝበዝሑ ብሰንክኹም እየን። ለዝቢያን ዝበዝሐ ብኸምኡ እዩ። ኣብ ቅድሚ ኣምላኽ እብለኩም ኣለኹ። ኣይነበረን። ኣብ ኣሜሪካ እዞም ጸለምቲ ኣሜሪካውያን 80ታት፣ 90ታት ኣይንፈልጦ ኢና ዝኩሉ እዮም ዝብሉኻ። ኣይፈልጥዎን እዮም። ኣይነበረን። ዋላ ኣብ ኣሜሪካ ወዲ ንወዲ ኣብ 89 ገለመለ ይቐትልዎም እዮም ነይሮም። መዓት ዶኮሜንተሪ ኣሎ። ኣይነበረን። እዚኤን ንሰብኣይ ሰሙኑ ናይ ነገር እዩ ዝመስል ዘሎ። ነገር ካብ ተጀመረ ባልባል ይበል። ስምዑ እዛ ቪድዮ። ትፈልጥ ጸልኣ መዓት እያ። ንዓ ዝጸሓፉለይ ብሎክ ገብረኩም እየ። ክርሸነኩም እየ ምስኣ። ኣብ ህይወተይ ክጸልኣ መዓት እየ በቃ። ግዜ ተረኺበ ክቐትላ ትደሊ ሰብ እያ። ስለዚ ዝጸሓፍዋ። ኣድራሻይ ክሰደልኪ ክእል እየ ኣሞረ ኤኒ ታይም። እግርኺ ሓፍ ድየበልኪ ግን ኣይዳውት ንዓይ ክትቀትልኒ ትኽእሊ። እዛ ዘረባ ግን ኣይትድገምያ እባ ካልኣይ ግዜ ትድበልኩኺ ከይብለኪ ሕምት ከይትብሊ መዓንጣኺ። ሸርሙጣ ባዕልኺ ትጽሕፍዮ ዘለኺ ግደፊ። ፕራክቲስ። እስኺ ትጸልእኒ ተዓዊትልኪ ኣብ ውሽጥኺ ብዛዕባይ ስምዒት ዘለኪ። ኣነ ኸኣ ከም ምውቲ ስለ ዝርእየኪ ወላ ሽምኪ ገዲፎም ወላ ሽም ዓሌትኪ ጸውዑኺ ወላ ሓንቲ ነገር እዩ ብኣኺ ደይስምዓኒ። ብኣኺሲ ዝፍልፍል ኢሞሽን ስምዒትሲ የብለይን። ኦሬዲ RIP ኢለ ስለ ዝጸሓፍኩልኪ ተዛረቢ ኣይትዛረቢ ኣይግድሸንን እዩ። ግን ኩሉ ግዜ ሽምኪ ባዕልኺ ትጽሕፍዮ ኣለኺ ብገዛይ ገለ ኢኺ ትብሊ። ኣብ ገዛይ ክትመጺ ከለኺ እስኺ ስለ ዝገበርክኒ ብሎክ ኣንብሎክ ጌርክኒ ብቐዳማይ ላይፍ ከለኹ ትኣትዊ ከለኺ ርእየኪ እየ ደይረኣኹኺ ኣይኮንኩን። ስለ ደይግደሰልኪ እየ ደይዛረበልኪ። ሶ እዚ ትገብርዮ ዘለኺ 10 ግዜ ኣጻልኡኒ ንዓይ ኣይክሰርሓልክን እዩ። ከምዚ ከማኺ 20 ኩላትክን ተኣኪብክን ተመጻኽን ንዓይ ኢንቲሚዴት ክትገብራኒ ኣይትኽእላን ኢኽን። ክቐትላ እየ ድደሊ፣ ከብላ እየ ድደሊ። ክትቀትልኒ ደኣ ፈቲንክን ዲኺ ቀደም? ኣበይ ኮኮ ምዃን ኣይትዝክርዮን ዲኺ? ሓንቲ ባጽዕ ትቕመጥ ጓል፣ ዘይትፈልጠኒ ጓል ኣምጺእኺ ታሪኽ ህይወተይ ከም ትፈልጥ ኣምሲልኪ ሾው ክትገብሪ ምስ ሓሰብኪ፣ ሽዑ እኮ ኢኺ ንዓይ ሞይትክኒ። ብናተይ ብዝገበርክዎ ደይኮነሲ፣ ደይትፈልጠኒ ባጽዕ ትቕመጥ ጓል ከም ትፈልጠኒ ኣምሲላ ደቂ ኤረይ ኣብዚ ሾው ክትገብር ሓሲባ ነይራ። ብውሽጢ ፈሺልዋ። ፈታዊኻ ኣብ ኩሉ ጽናሕ ፈተውተይ ስለ ዝነበራ፣ ነታ ጓል ከኣ ስለ ደይትፈልጠኒ ንዓይ ብመሰረቱ ደይትፈልጥያ ጓል ኣብዚ መጺኺ ተጸሊእኺ፣ ተጸሊምኪ ጉድኪ ክነውጽኣኪ ኢና ስለ ዝበላ እቲ ሾው ጠጠው ኢሉ። ሕጂ ከኣሲ ኣደይ ሞኒካ ዕድለኛ ኢኺ እስኺ ንዓይ ትጸልእኒ። ኣነ ብዛዕባኺ ስምዒት የብለይን። ብዛዕባ ሬሳ ስምዒት ስለ ዘይብለይ ማለት እዩ። ግን ድማ ኣንደኛው ነገር ኣድራሻይ እንድሕር ደሊኺ ግን ኤኒ ታይም ክሰደልኪ ክእል እየ። ጓል ርሹን ከኣ ሰብ ክትርሽን ኣይትኽእልን እያ። እዋይ፣ ኣቲ፣ ኣነ ሕጂ፣ ኣነ እኮ ብኣማይ እኮ ክዛረብ ኣይደለኹን እምበሪ፣ ድድዑኹም ኣኩቡልና እኳ ኢላትኒ እታ ሰበይቲ፣ ድድዑኹም። ድዱዕ ደኣ ድዱዕና ንዓና ሲ ድዩ? ኣዝማልቶ ጌርና ዲና ክንፈልዮም እቶም ድዱዕ? ተበልካኸ ደርሆ ድያ ኮይና ዋላ በጊዕ? ደሓን ኣነ ኸኣ ድዱዕ ደይ ናትኪ ስጎጉዮ ኢለ ኣነ ኸኣ። ደይ ናትኪ ድዱዕ ስጎጉዮ ኢለ። ከማ እስኻ ደኣ እኮ ትዛረብ ኢኻ። ንዓይ እኮ እንታይ እያ ትርእየለይ እንድዕላ ብቐዳማይ ሽጉርቲ ክመትር ጣዕሚ ኮሚደረ ክትቅጥቅጢ ከይትኾኒ ክድቅስ ስለ ዝኾንኩሲ ኣቋርጽዮ። ኮሚደረ? እቶም ኮሚደረ ምቕጥቃጥ ኣቋርጽዮ። በቃ፣ ደሓን ንስኻ ኣይትቐጥቅጥ ኮሚደረ፣ ወላ ሕይኽ ሕይኽ ኣቢልኪ ጡፍ እንዳልኪ፣ ሕይኽ ሕይኽ ኢልኪ ኣክብዮ በቃ። እንታይ ደኣ ምዃን? ሓወይ፣ እንታይ ደኣ ምዃን? እኮ ገይረ በቃ። ደሓን፣ ኣጆኺ። እዚ ደላላይ ሓቂ ዘረባ ኮለል እንዲ ደብል እንደሎ፣ እዋ። እግዚኣብሔር የሳኽዓለይ። እግዚኣብሔር የሳኽዓለይ እምበሪ፣ ሕጂ ኢሉኒ ኣሎ፣ ኣብታ ምህራም ጭራ ኢሉኒ ኣሎ። ዋይ፣ ምህራም ጭራ ትቁርብ ዶ ርሒቓ? ኣንቲ ይርሓቕ፣ ዋይ፣ ይርሓቕ እብለኩም። ይርሓቕ፣ ወይ ካብ ዋ። ዘረብኦም ከዓ ንርሓቕ። ይርሓቕ፣ ይርሓቕ ወላ። ኣንታ ኣይትሰምዓና ከም ገለ። ምህራም ጭራ ኢሉኒ ኣሎ፣ ናይ ኣሕዋት እያ፣ ከረዳድኣኩም እየ ኢሉኒ ኣሎ።